ክብሮም ናይ ብርዒ ስመይ እዩ። ኣብ ኤውሮጳ እየ ዝነብር። ናብ ኤውሮጳ ከም ሰበይ ክንደይ ላዕልን ታሕትን ኢለ ባሕርን ሰሃራን ሰጊረ እየ በጺሐ። ህይወት ስደት ጸይረ ሰሪሐ እንዳኣተኹ ድማ ኣብ ደሓን ዝኾነ ህይወት ምምራሕ ይርከብ። ቅድሚ 3 ዓመት ኣቢሉ ይኸውን ከምቲ ኩሉ ሰብ ዝገብሮ ብኢንተርነት ዝተላለኽዋ ኣፍቃሪት ኣላትኒ። ንሳ ኣብ ኣፍሪቃ ስለ ዝኾነት ክሳብ ሕጂ ርክብና ብቴሌፎን ጥራይ እዩ። ይኹን እምበር ጽቡቕ ናይ ፍቕሪ ግዜ ነሕልፍ ነይርና ኢና። ኣነ ከም ዕቡድ እየ ኣፍቂረያ። ን3 ዓመት ዝኣክል እውን ብፍቕሪ ማሚቖ ጸኒሐ እየ። ኣብዚ ቀረባ ግዜ ግን ኣብ ልዕሊኣ ጥራይ ዘይኮነ ኣብ ልዕሊ ኩለን ደቂ ኣንስትዮ ከም ዘይኣምን እያ ገይራትኒ። እቲ ብርሕቀት ዝነበረ ፍቕራዊ ርክብና ናብ ኣካል ክንቅይሮ፣ ሓዳር ክንገብር፣ ክንተኣኻኸብ ፕሮሰስ ክገብረላ እናተጓየኹ እንከለኹ ኣፍቃሪተይ ግን ጉድ እያ ገይራትኒ። እቲ ኣጋጢሙ ዘሎ ጉድ ናይ ኣፍቃሪተይ ከየንዋሕኩ ከዕልለኩም። እቲ ምስጢር ኣፍቃሪተይ ሓደ ወዲ ኳንሸላኣ ዝነበረ ናተይን ናታን ርክብ ዝፈልጥ ሰብ እዩ ኣርዲእኒ። ሓደ ግዜ ቴሌፎና ተባላሻታ ብቴሌፎኑ ከፊታ ብመሰንጀር ተዕልለና ኣብ ዝነበረትሉ ግዜ እቲ ናታ ኣካውንት ከይወጸት ሃበቶ እሞ ወዮ ወዲ ኸኣ ናባይ ብምድዋል እዛ ጓል እንታይ ከኣ ብምባል ሓተተኒ። ኣነ ግን መን ኢኻ ንስኻ ብዛዕባይን ብዛዕባኣን ክትፈልጥ ትደሊ ብምባል ዓጸኽዎ። ወዲ ግን ኣይገደፈንን፣ ድሕሪ 4 ወርሒ ደጊሙ ደዊለለይ። ኣነ ኸኣ ነዲረ ኣታ ሰብ መን ኢኻ እንታይ ኢኻ ትርብሸን ዘለኻ በልክዎ። ቀስ በል ንዓኻ ዝጠቅም ሓደ ነገር እየ ክነግረካ በለኒ። ኣነ እውን ሓራይ ኢለ እንታይ እዩ በልክዎ እሞ ንሱ ግን መጀመርያ እታ ጓል እንታይ ምዃና ከረጋግጽ ደለየ። ኣነ እውን ከይሓባእኩ ኣፍቃሪተይ ምዃናን ን3 ዓመት ብፍቕሪ ከም ዝጸናሕና ነገርክዎ። ንሱ ኸኣ እሞ በቃ ንዓኻ ትኸውን ጓል ኣይኮነትን ግደፋ ብምባል ሽፉን ዘረባ ደርበየለይ። ኣነ ኸኣ ቁሩብ ኣስተንፍስ ኣቢለ ክገድፋን ኣይክገድፋን እንታይ እቲ ጸገም ብምባል ሓተትክዎ። ወዲ እውን ኣይደንጎየን፣ ብዘይ ዘረባ ኣፍቃሪተይ ጥራይ ዕርቃና ጾታዊ ርክብ እንዳገበረት እንከላ ቪድዮ ሰዲድለይ። ብስንባደ ምስትንፋስ ስኢነ ኣብ ዘለኽዎ ኮፍ በልኩ። ብሕርቃን እውን ንእለት ጎረሮይ ተለኺቱ ንኽዛረብ ሓርበተኒ። ንሱ ግን ኣነ ንዓኻ ሓልየልካ እየ፣ ሕማቕ እናረኣኹ ስቕ ክብል ስለ ዝኸበደኒ እምበር ብኻልእ ኣይኮንኩን ብምባል ቴሌፎና ዓጺዋ። ምስቲ ኣብ ልዕሊ ኣፍቃሪተይ ዝነበረንን ፍቕርን እምነትን ዘይተጸበኽዎ ወደቓ ወዲቐኒ ንሳልስቲ ብሕርቃን መግቢ ዝበሃል ኣይለኸፍኩን። ድሕሪ ቁሩብ ግዜ ግን ነብሰይ ኣጸናኒዐ ተረጋጊኤ ደወልኩሉ እሞ እቲ ነገር ብኸመይ ከም ዝረኸቦን ንሱ ኸ ነፍቃሪየይ እንታያ ከም ዝኾነን ብዙሕ ተወሰኽቲ ሕቶታት ደራሪበ ሓተትክዎ። ንሱ ኸኣ ጓል ኮንሸልኡ ከም ዝኾነትን ሓደ ግዜ ኣብ መሰንጀር ኣትያ ከይወጸት ምስ ገደፈቶ እቲ ቪድዮ ካብ ሓደ ወዲ ከም ዝመጸን ንዓይ ንምርካብ ከኣ ቴሌፎነይ ካብ ኣፍቃሪተይ ከም ዝወሰደ እዩ ኩሉ ብዝርዝር ነጊርኒ። ኣነ እውን ንሕርቃነይ ተቖጻጺረ ህድእ ኢለ ነፍቃሪተይ እቲ ሓቂ ከም ዝበጻሕክዎ ነገርክዋ። ንሳ እውን እናበኸየት ይቕረ ሓቲታትኒ። ኣብቲ መጀመርታ እኳ ከም የሕዋት እምበር ከም ፍቑራት ክንቅጽል ከም ዘይንኽእል ነጊረያ ነይረ እየ። ምስ ግዜ ኣይተረድኣንን እቲ ፍቕሪ ስለ ዘሎ ይመስለኒ ናብ ናይ ቀደም ፍቕርና ተመሊስና። ንሳ ኸኣ እንኳዕ ጥራይ ይቕረ በልካለይ እምበር ከምቲ ንስኻ ትደልያ ጓል ክኾነልካ እየ እንዳበለት 10 ግዜ ቃል ትኣትወለይ ኣላ። ልበይ ግን ኣብ ክልተ ተኸፋፊሉ። በዚ ፍቕራ፣ በዚ ኸኣ ኣብዚ ምስ መጸት ትገድፈኒ ዶ? ከምኡ እውን ኣብ ልዕላ ፍቕሪ እምበር እምነት ዝበሃል ካብ ልበይ ተሓኺኹ ጠፊኡ እዩ። በቃ ምሳይ ከም ዘላ ይቖርጾ እሞ ወላ ምሳይ ከላ ትዘውር ዘላ ኮይኑ እዩ ዝስምዓኒ። ስለዚ እንታይ ተገበርኩ ይሕሸኒ? ተጸባዪ ምኽርኹምን ሓሳባትኩምን ሓውኹም ክብሮም ተቐማጢ ኤውሮጳ። ሰላምታ ኣይረሳዕኩን ክቡራት ቤተሰብ ማሁሳር። ክብሮም ሓውና ከምዚ ክትሰምዕዎ ዝጸናሕኩም ምኽሪ ደልዩ ዛንትኡ የዕልኒ፣ ኣነ ኸኣ ካብቲ ዘዕለለኒ ነዊሕ ዛንትኡ ጽሙቕ ኣቢለ እየ ናባኹም ኣቕሪበ ዘለኹ እሞ ተገዲስኩም ምኽርኹምን ሓሳባትኩምን ከተካፍልዎ ብትሕትና ይምሕጸነኩም። ኣብ ዝሓለፈ መዓልታት ምኽሪ ደልዮም ዝቐረቡ ኣሕዋትና ብዝሃብኩሞም ምኽርታትን ሓገዝቲ ሓሳባትን ደስ ከም ዝበሎም ብምግላጽ እዮም ዘመስግኑኹም ዘለዉ። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።